በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ መጋቢት ዕለት 11 መጋቢት። በዛ ዕለት እዚያ ቅዱስ ቴዎቅጢኖስ ብዘበነ መክስሚያኖስ ንጉሥ ሰማዕትነት ተቐበለ። እዚ ቅዱስ እዚ ቅድም ወታደር ንጉሥ ነበረ። ካብኡ ዕጥቁ ኣብ ቅድሚ ንጉሥ ደርበዮ ሙሱቃ ብጽእቲ እስክንድራ ነበረት። ንጉሥ ከዓ ርእዩ ተቖጠዐ። ክዳኑ ኣውፂኦም ክዳን ኣንስቲ ከልብስዎ ምስተን ዝኣልማ ኣንስቲ እውን ክሕውስዎ ኣዘዘ። ካብኡ ድማ ዝረሰነ መንኰርኰር ሓፂን ከምጽኡ ኣብኡ ቁልቁል ኣፉ ክሰቕልዎ ኣዘዘ። መሊሶም ቢሳ ዝመለ ጻሕሊ ከምጽኡ ኣብ እዝኑ ክሳብ ዝበጽሕ ኣብ ርእሱ ከንብርሉ ኣዘዘ። ካብ ስቕለቱ ኣውሪዶም ምስታ ተኣሲራ ዝጸንሐት እስክንድራ ኣብ ቅድሚ ንጉሥ ኣቐምዎ። ልሳኑ ክቖርጽዎ እሞ ንኽልቲኦም ኣብ ክሳውዶም ዓብዪ እምኒ ኣሲሮም ናብ ፈለገ ኤፍራጢስ ክድርብይዎም ኣዘዘ። በዚ ከምዚ ሰማዕትነቶም ፈጸሙ። ኣሕዋት ምእመናን ንሬስኦም ኣብ ገምገም ባሕሪ ረኸብዎ እሞ ቀበርዎም። በረኸቶም ምሳና ይኹን ንዘለዓለም ዓለም ኣሜን። ሰላም ለቴዎቅጢኖስ ዘኣድሃናም ተሃግሎ ለእስክንድራ ብጽእቲ እንተተሳተፈት ገሎ ተመትሮ ልሳኑ ኢከሃለ ነቢበ ቃሉ ያብጥሎ እብንኒ ውስተ ክሳዱ ዘመኰንን ሰቀሎ ከመልጥረ ጸምድ ለክሳዱ ቀለሎ። ሰላም ለቴዎቅጢኖስ ዘኣድሓና ካብ ጥፍኣት ካብ ተሓግሎ ንብጽእቲ እስክንድራ ዝተኻፈለት ገድሉ ምቑራጽ ልሳኑ ኣይትከኣለን ንምዝራብ ቃሉ ክጐድሎ እምኒውን ኣብ ክሳዱ መኰንን ዝሰቐሎ ከም ቅጥኒጡጥ ፎኪስ ንኽሳዱ ቀለሎ። በዛ ዕለት እዚኣ ባሲልዮስ ኤጲስቆጶስ ሰማዕትነት ተቐበለ። ነዚ ቅዱስ እዚ ኣባ ኣርሞኖን ሊቀ ጳጳሳት ምስ ካልኦት ኤጲስቆጶሳት ሸይሙ ናብ ፍልጥቲ ሃገር ዘይኮነት ናብ ሃገር ኣረማውያን ክሰብኽ ለኣኾ። ንሱ ከዓ እዚ ቅዱስ እዚ ኣብ ሃገር ክሓቲ ኣትዩ ብቅዱስ ወንጌል ሰበኸ። ሒዞም ከዓ ሃረምዎ። ካብቲ ዓዶም ኮለል ኣቢሎም ድማ ሰጎግዎ። ካብኡ ኣብ ሃገር ስርኡና ኣትዩ ኣብኡ ብቅዱስ ወንጌል ሰበኸ። ፍርቆም ብጎይታና ኢየሱስ ክርስቶስ ኣመኑ። ምስጋና ንዑ ይኹን። እቶም ዘይኣመኑ ፍርቆም ግና ሰጎግዎ። ካብቲ መእተዊ እቲ ዓዲ ወፂኡ ከዓ ኣብ በዓቲ ተቐመጠ። ምእንቲ ሰብ እቲ ዓዲ ከዓ ኩሉ ግዜ ናብ እግዚኣብሔር ይልምን ነበረ። ናብ ፍልጠት እግዚኣብሔር ምእንቲ ከኣቱ ብሓደ ወዲ ድማ ምእንቲ ከኣምኑ። በቲ ግዜቲ ወዲ እቲ ገዛኢ ሃገር ሞተ። ነብኡ ከዓ ንሱ ጥራይ በይኑ እዩ ነይሩ። ኣቦኡ ከዓ ዓብዪ ሓዘን ሓዘነ። ብሕልሚ ከዓ ንወዱ ኣብ ቅድሚኡ ደው ኢሉ ረኣዮ። ኦ ኣቦየ ንቅዱስ ባሲልዮስ ኤጲስቆጶስ ጸዋዓዮ። ምእንታይ ናብ ክርስቶስ ክጽልየለይ ከዓ ለምኖ። ምስጋና ንጎይታ ይኹን በሎ። እንሆ ኣብ ዓብዪ ጸልማት እየ ዘለኹ በሎ። ካብ ድቃሱ ምስ ተበራበረ ሰንበደ። ተንስኡ ከዓ ካብ ዓበይቲ እቲ ዓዲ ምስኡ ሒዙ ናብ በዓቲ ቅዱስ ባሲልዮስ ከደ። ናብ ዓዲ ምስኡ ከኣቱ እሞ ምእንቲ ወዱ ክጽልየሉ ለመኖ። ንሱ ከዓ ልማንኡ ተቐቢሉ ናብ ዓዲ ኣተወ። ኣብ ልዕሊ መቓብር ወዲ እቲ ገዛኢ ከዓ ጸለየ። እቲ መዋቲ ቆልዓ ድማ ሽዑ ተንስአ። ገዛኢ ከዓ ብጎይታና ኢየሱስ ክርስቶስ ኣመነ። ምስጋና ንዑ ይኹን። ቤተሰቡ ኩሎም ካብቶም ደቂ ዓዲ እውን ብዙሓት ኣመኑ። ብኢድ ቅዱስ ባሲልዮስ ከዓ ጥምቀት ክርስትና ተጠመቑ። ኣብቲ ሃገር ብዙሕ ኣኼባ ኾነ። ገለ ክፉኣት ሰባት ከዓ ምስቶም ብጎይታና ዘይኣመኑ ቀኒኦም ኣብ ልዕሊኡ ተለዓሉ። ሒዞም ብዓብዪ ስቅያት ሳቀይዎ እሞ ነፍሱ ናብ ኢድ እግዚኣብሔር ክሳብ ዝውፊ ኮነ። በዚ ሰማዕትነቱ ፈጸመ። በረኸቱ ምሳና ይኹን ንዘለዓለም ዓለም ኣሜን። ሰላም ለባሲልዮስ ለእግዚአብሔር ጻማዱ ኤጲስቆጶሳት አሐዱ ሰበ ኢተወክፈ ቃሉ በግዝፈተ ልቡ ወበዝሃ እበዱ
ሰሚዖ ነገረ ራእይ ማዕፈ ምውት ወልዱ መኮንነ ሃገር ከሃዲ ተጠምቀ በእዱ ሰላም ንባሲልዮስ ንእግዚአብሔር ጽሙዱ ካብ ኤጲስቆጶሳት ሓደ ቃሉ ምቕባል ምስ ኣበየ ብትዕቢት ልቡ ብብዝሒ ዕበዱ ሰሚዑ ብሕልሙ ለይቲ ካብ ኣፍ ምውት ወዱ ገዛእ ሃገር ከሓዲ ተጠምቀ ብኢዱ በዛ ዕለት እዚኣ ኣባ ኤሌፍ ሓደ ካብ ተስኣቱ ቅዱሳን ኣዕረፈ ንኣውሳቢዮስ ኣርቃዲዮስ ኤልያስ ሰማዕቲ ድማ መዘከርቶም እያ በረኸቶም ምሳና ይኹን ንዘለዓለም ዓለም አሜን። ሰላም ለአሌፍ እንተቀደሳ በኪደቱ ለብሔረ አግዓዚ ብሔረ ፍልሰቱ አመ ዕረፍትየ ይምጻእ ምስለ ቅዱሳን ሰመንቱ ከመ ያጽንዓኒ በአዚዝ ረድኤቱ እስመ ለብእሲ ሃጥእ ጸዋግመቱ ሰላም ንአሌፍ ዝቀደሳ ብምኻድ ብኺደቱ ንብሔረ አግዓዚት ምድሪ ዕረፍቱ ካብ ዕረፍተይ ይምጽኡ ምስ ቅዱሳን ሸሞንቱ ከጽንዓኒ ብዕዙዝ ረድኤቱ ንሓጥእ ሰብሲ ጸዋጊ ይሞቱ ዘቕረብክዎ ማህሌት ኣዝኻ ኺራ ኣላፍ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ እንዳኸንብብ ተቐበል ናይ ድኽነተይ መጽሓፍ ዝገበርካ ጎይታ ናይታ መበለት መባእ ውኩፍ ካብ ዘእተውዎ ሃብታማት ናይ ሃብቶም ተረፍ ቅዱሳን ነቢያት ሐዋርያት ውን ሰባኽያን ሰማዕታት ምስ ጻድቃን ደናግል ከዓ መነኮሳት ውን ሄራን ባርኾት ባርኹ ማሕበር እዛ ቅድስቲ ቤተ ክርስቲያን ካብ ዝዓበየ ሽማግለ ክሳብ ዝነኣሰ ህፃን ንዝጸሓፎ ብመጽሓፍ ንዘጸሓፎውን ብምድራስ ንዘንበቦ ንዝተርጎሞ ብልሳን ሓዲስ ንቓሉውን ሰምዕ ብእዝኒ መንፈስ ብጸሎት ኣዲኡ ማርያም ዓራቂት ካብ ኩሉ ምበኣስ ኣሕቢሩ ይምሓረና ኢየሱስ ክርስቶስ ሰላም ንዓኹም ጻድቃን ምስ ሰማይት ዘዕረፍኩም በዛሎም ዕለት ንዓለም ዘሰንፍኩም ኢኹም ንስኻትኩም ብኩሉ ትዕግስት ኣብ ቅድሚ ፈጣሪ ለምኑ ብኩሉ ሰዓት ብዘይካ ንስሓ ንዓና ከይወስደና ሞት ሰላም ንዓኻትኩም ናይ ዛዕለት እዚኣ ጻድቃን ኩልኹም ሰብኡትን ኣንስትን በብኣዝማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም ምእንቲ ማርያም ኣዲኡ ዘክሩና ብጸሎትኩም ንኽትሕልውና ተማሕጺና ኣለና ብናይ ክርስቶስ ደም